ورتل القرآن ترتيلا. ካብዚ ቀጺልና ናበይ ንኸይድ? ናብቲ ማእከላይ መልሓስ ንመጽእ ማለት እዩ። እቲ ማእከላይ መልሓስ ድማ ከዓ وفيه مخرج واحد لثلاثة حروف። ካብዚ ቦታ እዚ ሓንቲ ማዕጾ መውፅኢ ወይ ድማ ከዓ ሓንቲ ቦታ መውፅኢ ኮይና ሰለስተ ፊደላት ካብዚ ቦታ እዚ ይወፃ ማለት እዩ። الجيم والشين والياء غير المادية። ካብዚ ማእከላይ ቦታ እዚ ጂምን ሺንን ያእ ናይ መስሓብ ዘይኮነት ይወፃ ማለት እዩ። እዘን ፊደላት እዚኣተን ድማ ከዓ ካብ ማእከል መልሓስ ምስቲ ብልዕሊአን ዝመዓራረየን ላዕለዋይ ትንሓክ ብምግጣም ይወፃ ማለት እዩ። እዚ እውን ያኒ ኣብዚ ስእሊ ክትርእይዎ ትኽእሉ ኢኹም ማለት እዩ። ጂም ክትድመፅ ከላ ካብ ማእከላይ መልሓስ ላዕለዋይ ትንሓክ ሙሉእ ብሙሉእ ብምግጣም ብሓደ ተጣቢቓ ኣጅ ክንብል ከለና፣ ንምሳሌ ኣጅ ክንብል ከለና እቲ መልሓስ እንታይ ይኸውን ኣሎ? ምስቲ ናይ ላዕለዋይ ናይ ትንሓክ ዘሎ ይጋጠም ኣሎ ማለት እዩ። ኣጅ ክንብል ከለና ማለት እዩ። ኣብ ሺን ድሕር ተመልኪትና ግን እቲ ምጥባቕ እንታይ ይኸውን? ቁሩብ ዝወሓደ ፍኹስ ዝበለ ይኸውን። ኣሽ፣ ኣሽ ክንብል ከለና እንታይ ኣሎ? ያኒ ኣዝዩ ከምቲ ናይ ጂም ዝገጠመ ኣይኮን፣ እንታይ ደኣ ቁሩብ ቦታ ኸፋት ቦታ ኣለዎ ማለት እዩ። ኣብ ያእ ክንመት ከለና ግን ያኒ እንታይ ኣሎ? ቦታ ኣሎ ማለት። ስለዚ እቲ ትንፋስ ክወፅእ ይኽእል ማለት እዩ። ስለዚ እዚ ዕሙቕ ኢልካ እቲ ፊደላት ካብ ሓደ ቦታ ደኣ ይምፃእ እምበር ከመይ ኢለን ከም ዝወፃ ክትምልከተን ከለኻ ንገዛእ ርእሱ ዝተፈላለየ ከም ዝኾና እዚ ናይ እቲ ኣዝየን ዝጠብቃን ቦታ ምህላውን ንፋስ ዝወፅእን ዘይመፅእ እዚ ንገዛእ ርእሱ ተፈላለየ ነቲ ፊደል እንታይ ይበሃል? ኣሲፋት ዝብል ድማ መግለፂ ዝበሃል ያኒ ነቲ ፊደላት ኣዝዩ ንኽፍለጥ ይሕግዞ ማለት እዩ። أد، أد، أد. أش، أش، أش. أي، أي، أي.